ድምፂ ኣሜሪካ ካብ ዋሽንግተን ዲሲ ኩሉ ግዜ ምሸት በዚ ሰዓት እዚ ንፍርቂ ሰዓት ይፍኖ ተወልደ ወልደ ገብርኤለ ከመይ ኣምሲኹም። ዓመታዊ ፌስቲቫል ኤርትራ ኣብ ኣስመራ ቀፅሪ ኤክስፖ ተኸፊቱሎ ኣብ ክልል ትግራይ ድማ ንበዓል ኣሸንዳ ምሽብሻብ ይግበር ኣሎ። ተረኛ መደብ ቅሒ ፅልሚ ምስ ደራሲ ታሪክ ሰንሰለት ወለዶታት በረኸት ኣማረ ዝተገብረ ቃለ መጠይቕ ካልኣይ ክፋል ክኸውን ሕጂ ብዜና ክንጅምር ካብ ገብረ መድህን ከመይ ተምሲል ዜና እንሆ። ኣብ ክልል ኣምሓራ ዞባ ደቡብ ወሎ ወረዳ ኣምባሰል ኣብ ከተማ ውጫሌን ንሰራሕተኛታት መንግስቲ መስርሒ ኣባይቲ መሬት ንምዕዳል ኣብ ዝተገብረ ምንቅስቃስ እቲ ቦታ ንዓና ይግባአና ዝበሉ መናእሰይ ምስ ፖሊስ ብዝተፈጥረ ግጭት ህይወት ሰባት ጠፍዩ። እቶም መናእሰይ ተቃውሞ ዘስምዑ ክሰሩ የብሎምን ብዝብል ንምቋም ኣብ ዝፈተኑሉ እዋን ፖሊስ ጥይት ተኪሱ ንሰባት ቀትሎም ይብሉ። ፖሊስ ብወገኑ እቶም መናእሰይ እሱራት ንምፍታሕ ናብ ቤት ማእስርቲ ብሓይሊ ብምእታዎም ንምክልኻል ኣብ ዝተፈጥረ ግጭት ህይወት ምጥፍኡ ይገልጽ። እቶም መናእሰይ በዝሒ ዝሞቱ 6 ዝቆሰሉ ድማ 15 ሰባት እዮም ክብል ከለዉ ፖሊስ ግን 3 ሞይቶም ናብ ሕክምና ዝኣተው 5 ቀሊል ጉድኣት ዝወረዶም ድማ 2 እዮም ይብል ጸብጻብ መስፍን ኣራገይ ካብ ደሴ። ኣብ ክልል ኣምሓራ ኣብ ኣዋሃባ ናይ 12 ክፍሊ ፈተና ናይ ቁፅር ምልሕላሕ ነይሩ ዝብል ካብ ብሄራዊ ኤጀንሲ ምዘና ፈተና ንቢሮ ትምህርቲ ክልል ኣምሓራ ዝቐረበ ቅሬታ የለን ኢሎም ሓላፊ ቢሮ ትምህርቲ ዶክተር ይልቃል ከፋለ። ኣብ ክልል ኣምሓራ ኣብ 228 ናይ ፈተና ማእኸላት 2,000 ተምሃሮ ነቲ ፈተና ብጥቡቕ ክትትል ከም ዝወሰዱ ዶክተር ይልቃል ገሊፆም። ክልል ኣምሓራ ንበይኑ ተፈልዩ ክፈልጥ ዝኽእለሉ ስርዓት የለን ዝበሃል ዘሎ መሰረት ዘይብሉ ወረን ሓደ ክልል ብዝተፈለየ ሕማቕ ስእሊ ክትሓዝ ኮነ ኢሉ ዝስራሕ ዘሎ ነውሪ እዩ ኢሎም። ኣብ ክልል ኣምሓራ ወለድን ተምሃሮን ኣብ ውፅኢት ጭንቅን መረረን የስምዑ ኣለዉ እውን ኢሎም። ውፅኢት ተምሃሮ ናይቲ ክልል ገና ከምዘይተዋደደን ከምዘይተተንተነን ሓላፊ ቢሮ ትምህርቲ ዶክተር ይልቃል ከፋለ ሓቢሮም ይብል ጸብጻብ ኣስቴር ምስጋናው ካብ ባህር ዳር። ኣብ ከተማ ሃዋሳን ዞባ ሲዳማን 11 ሓምለ 2011 ዓ.ም ብዝተፈጸመ ገበን ዝተጠጠሉ ብልሙድ መራሕቲ እጀቶ ብዝብል ዝፍለጡ ውልቀ ሰባት ሕድሕዶም ብ50,000 ብር ዋሕስ ክወፁ ቤት ፍርዲ ኣዚዙ። ፖሊስ ተወሳኺ ናይ 14 መዓልታት ምርመራ ሓቲቱ እቲ ቤት ፍርዲ ውዱቕ ገይርዎ ኣሎ። ፖሊስ ይግባይ ክብል ከም ዝኽእል ግን ብምግላጽ ን14 ነሓሰ ቆፀሮ ሂብሎ። ብኻልእ ዜና ቤት ምኽሪ ዞባ ሲዳማ ህፁፅ ኣኼባ ብምክያድ ኣብቲ ዞባ ምስ ዝተፈጠረ ጸገም ካብ ስልጣኖም ንዝተኣገዱ ዋና ኣመሓዳሪ ናይቲ ዞባ ዝነበሩ ኣቶ ቃሬ ጫውቻ ብኣቶ ደስታ ሌዶሞ ብምትካ ሸይምዎም ኣሎ ይብል ጸብጻብ ዮናታን ዘብዴዎስ ካብ ሃዋሳ። ቅድሚ መዓልታት ብንእሽተይ ጀልባ ምስ ኣስከርን ዝተረኸበ ኢትዮጵያዊ ስደተኛ ሓቢሮሞ ዝነበሩ 14 ስደተኛታት ብጥሜትን ጽምኢ ማይን ከም ዝተወድኡ ተዛሪቡ። ካብቶም መወቲ ኢትዮጵያውያን ከም ዝርከቡ እውን ሓቢሩ ኣሎ። መሐመድ ኣደም ኦጋ ዝተባሃለ ወዲ 38 ዓመት ኢትዮጵያዊ ስደተኛ ኣብ ባሕሪ ሜዲትራንያን ትንሳፈፍ ካብ ዝነበረት ንእሽተይ ጀልባ ብሰራሕተኛታት ኣድሕን ህይወት ኣብ ዝሓለፈ ሰሉስ ነይሩ ዝድሓነ። ኣብ ዘተሓሳስብ ኩነታት ከም ዝነበረ ዝተገልጸ እዚ ስደተኛ እቶም ስደተኛታት ን11 መዓልታት ኣብ ባሕሪ ከም ዝጸንሑ ካብ ዝርከብሉ ሆስፒታል ንታይምስ ኦፍ ማልታ ኣብ ዝሃቦ ቃል ሓቢሩ። ኣብታ ጀልባ ካብ ኢትዮጵያውያን ወፃኢ ሶማልያውያንን ጋናውያን ከም ዝነበሩ ካብ ሊብያ ከም ዝሰልዓሉን ተገሊጹ ኣሎ። ላዕለዋይ ቤት ፍርዲ ኢትዮጵያ ናይ ቀደም ምክትል ዳይረክተር መርበብ ድሕነት ኢንፎርሜሽን ሌተናል ኮሎኔል ቢንያም ተወለ ዝሃቦ መሰል ዋሕስ ዓቃቢ ሕጊ ብዘቕረቦ ጥርዓን ብቤት ፍርዲ ሰማዒ ይግባይ ተኣጊዱ። ዓቃቢ ሕጊ ይግባይ ዝበለሉ መርትዖ ሒዙ ንክቐርብ ዝተውሃቦ ትእዛዝ መሰረት ሎማዓንቲ ብምቕራብ ነቲ ናይ ዋሕስ መሰል ከም ዝኣገዶ ጠበቓ ተኸሳሲ ኣቶ ሃይለ ስላሴ ገብረ መድህን ንቪኦኤ ገሊፆም። ኣቶ ሃይለ ስላሴ ብምውሳኽ ብቤት ፍርዲ ዝተፈቐደ ናይ ዋሕስ መሰል ግቡኡን ሕጋውን ከም ዝነበረ ብምግላጽ እቲ እገዳ እውን ብሕጋዊ ኣገባብ ዝተፈጸመ እዩ ኢሎም። ናይ ቀደም ምክትል ዳይረክተር መርበብ ድሕነት ኢንፎርሜሽን ሌተናል ኮሎኔል ቢንያም ተወለ ኣብቲ ሕቁፅር ዝወዓሉ 26 ሰነ 2010 ዓ.ም እንትኸውን ኣብዚ ሕዚ እዋን ዓቃቢ ሕጊ ብዝተፈላለዩ 5 ናይ ግዕዜናን ካልኦትን ገበናት ከሲስዎም ኣብ ምክርኻር ይርከቡ። ን26 ጥቅምቲ 2012 ዓ.ም ቆፀሮ ተዋሂብዎ ኣሎ ይብል ጸብጻብ መለስካቸው ኣምሃ።
ደቂ ኣንስትዮ ሱዳን ኣብቲ ንፕሬዚዳንት ዑመር አልበሽር ንምዕላው ዝተኻየደ ህዝባዊ ተቃውሞ ዕዙዝ ተራ እንተነበረን እኳ ድሕሪ እቲ ለውጢ ግን ካብ መሪሕነት ስልጣን ተገሊለን ክብላ ገሊአን የማረራ ኣሻ ሳይረንን ናባ ሙሓዲንን ካብ ካርቱም ነዚ ተወልደ ገብርኤል ዘቕርቦ ልኢኸን ኣለዋ ኣብ ሱዳን ደቂ ኣንስትዮ ኣብ ስራሕ ዓለም ጽቡቕ ውክልና ኣለወን ኣብ ህዝባዊ ጽፍሕታት እውን ኩሉ ሻዕ ኣለዋ ነዚ ሕጂ ዘሎ መሰጋገሪ መንግስቲ ኣብ ምምጻእ እውን ፍርቅቶም ተቃወምቲ ነይረን ሕጂ ግን ኣብዚ ሓድሽ መሰጋገሪ መንግስቲ መሰል ደቂ ኣንስትዮ ብዕቱብ ዝተረኣየ ኣይመስለንን ትብል ሓንቲ ካብ መራሕቲ ተቃውሞ ሱዳን ናሒድ ቡስታሚ يعني معظم المواقف كان بتكون فيها بنات أكثر من أولاد حتى المحتغلين كان بيكون كمية البنات أكبر من كده 50 مئتاوي تساتفو نصبق كوانت نبرنا تحتي 4 إناز لنا أبت مسقاقر منغستي تبل حيفا فاروق أبالي تحدش منغستي زولادونا عبي زمريحتيا نسا اتي محبر موياويان سودان استباهلا محبر سراحتنا نتساتفو دك نستيو غالبو كهبيات تصوع وهاب قال SPA رشيد سعيد ملوء معرنت جزيخ والسديبل ولا بد للنساء أن يناضلن أيضا بشكل منفرد من أجل تحقيق ذلك دك أنستيو تقاومن كقصرالو علوين طلبن أيتمالن مالت كا اتلوتي ملئو أيتزازمن مالتيو يبل كابش حنش عتميتن سمناتات جميرو أب سودان حق شريعة أبناس أن دك أنستيو السودان سقطي مفتارو 5 قصالة زقلصو تعذبتون اللو كاب سودان موداتا وددرات سيكافا تحت 15 عامت عدمة لومي أبا أسمرات غافيت الله أتا قادت إرترا مخفتي صواتا ببروندي كلتن حادة سائر الله اتناي مبراقن مع خلاين أفريكا وددر كعص أجري نلعلي كلتا سومن زغصري برهان برها حاصير سابساب لي خلو ናይ ማእከላይን ምብራቕን ኣፍሪቃ ሴካፋ ግጥም ኩዕሶ እግሪ ትሕቲ 15 ዓመት ደቂ ተባዕትዮ ሎማ 16 ሰነ 2019 ድሕሪ ቀትሪ ኣባላት ምድብ ሓደ ዝኾነ ሃገራውያን ጋንታታት ብዘካየድኦ ግጥም መጋረጅኡ ቀንጢጡ ኬንያን ብሩንዲን ክዕወታ ከለዋ ኤርትራን ሶማልያን ከዓ ተሳኢረን ሰዓት ክልተ ድሕሪ ቀትሪ ፈለማ ዝገጠማ ሃገራውያን ጋንታታት ኬንያን ሶማልያን ኮይነን ኬንያ ቅድሚ ዕረፍቲ ክልተ ድሕሪ ዕረፍቲ ከዓ ሓደ ሸቶ ብምዝጋብ ብፀወታ በሊፃ 3-1 ክትስዕር ከላ ሃገራዊት ጋንታ ሶማልያ ፀወታ ኣምውድኡ ብዝረኸበታ ፍጹም ቅላዕ ካብ ስዕረት ዘይተናግፋ ሸቶ ኣመዝጊባ ድሕሪኡ ዝገጠማ ሃገራውያን ጋንታታት ኤርትራን ብሩንዲን ኮይነን ብሩንዲ ቅድምን ድሕርን ዕረፍቲ ብዘመዝገበተን ክልተ ሸቶታት ተሓጊዛ ክትስዕር ከላ ሃገራዊት ጋንታ ኤርትራ ድሕሪ ዕረፍቲ ብተደጋጋሚ መጥቃዕቲ ብምክያድ ማዕረግ ክትከውን ኪኢላ እኳ እንተኾነት ብሩንዲ ድሕሪ ዕረፍቲ ብዘውፀረታ ካልአይቲ ሽቶ ክትሰዓር ተገዲዳ እዚ ከምዚ ኢሉ እንከሎ ሃገራዊት ጋንታ ኢትዮጵያ ትሕቲ 15 ዓመት ሎሚ ንጎ ኣስመራ ኣትያላ ብመሰረት ዝወፀ መደብ ጽባሕ 17 ሰነ 2019 ሰዓት ክልተ ድሕሪ ቀትሪ ኢትዮጵያ ምስ ኡጋንዳ ፈለማይ ፀወታ ከተካየድ ከላ ድሕረን ከዓ ደቡብ ሱዳን ምስ ሩዋንዳ ክገጥማየን ብርሃነ በርሀ ንድምፂ ኣሜሪካ ካብ ኣስመራ ዜና ክትሰምዑ ፅኒኹም ካብ ድምፂ ኣሜሪካ ብቐጥታ ናብ ኣስመራ ክንሓልፍ ፌስቲቫል ኤርትራ 2019 ሎሚ ኣብ ኣስመራ ተኸፊቱሎ ብርሃነ በርሀ ገራው ፌስቲቫል ኤርትራ ባህሊ ንጽንዓት ብጽንዓት ብዝብል ቴማ ሎማ 16 ነሐሴ 2019 ኣብ ቀጽሪ ኤክስፖ ኣስመራ ብፕሬዝደንት ኢሳያስ አፈወርቂ ብወግዒ ተኸፊቱ ኣብቲ ስነ ስርዓት ላዕለዎት ሰበስልጣን መንግስትን ኣብ ኤርትራ ዝመደበሮም ዲፕሎማሰኛታትን ዝተረኽብሉ መኽፈቲ ነቲ ቀሪቡ ዘሎ ዝተፈላለየ ትሕዝቶ ዘለዎ ምርኢት ተዘዋዊሮም ተዓዚቦም ኣካየዲ ስራሕ ቤት ጽሕፈት ሃገራዊ ኣዋሃድ ሽማግለ በዓላት ኣቶ ተስፋይ በርሀ ህዝቢ ኤርትራ ደበስ ጽንዓቱ ብጽንዓት ዓቂቡ ንልምዓት ይምርሽ ስለ ዘሎ ነዚ ንምንጽብራቕ ተባሂሉ ባህሊ ጽንዓት ብጽንዓት ዝብል ቴማ ከም ዝተዋህቦ ንቪኦኤ ሓቢሩ ኣቶ ተስፋይ ኣብቲ ፌስቲቫል 6 ዞባታት ንትሽዓተ ብሄራት ኤርትራ ዘንጸባርቑ ትሕዝቶ ናይ ምርኢትን ውድድርን ዘጠቓለለ ምርኢት ከም ዘቕረባን እቲ ምርኢት ናይ ምህዞን ሰንዓን ምርኢት ቅርጻን ቅብኣን መሸጣ ዝተፈላለየ ኣቑሑ ምርኢት ፍርያት ትካላት ዕድናን ካልኦትን ምርኢት መሸጣ መጽሓፍቲ ዝኣመሰሉ ከም ዝኾነ ድሕሪ ምጥቃስ ነተን ኣብ መንጎ ዞባታት ዝግበር ቀንዲ ውድድራት ዘርዚሩ ቀንዲ መወዳደሪ ኣርእስታት ከዓ ያታዊ ትልሂትን ሙዚቃን ኣሎ ያታዊ መሳርሒታት ሙዚቃ ኣሎ
ውድድር ድኮና ያቶ አባይትን መነባብሮን አሎ ውድድር ናይ ኤግዚቢሽን ወይ ከዓ ምርኢት ናይ ዞባታት አሎ እዚ ክፋል ዝንታዩ ኩሉን ነብስ ወከፎ ነናቱ ዝርዝራት አሎ እዚ ኤግዚቢሽን ከዓ ምስሊ ናይታ ዞባ እንታይ ይመስል አታ ቀጽረቲ አታ ቀርዓት ዲአ ሽድሽቲ ዞባታት ምስለን ነፍስ ወከፍ ዞባ ምስለን እንታይ ይመስል ዘቀርባሉ መጠን ከዓ ዝወዳደራሉ ከምኡን ተሐምሻይ መደብ ውድድር አፋዊ አታታች ስለዚህ በዚህ ከርያን ከወዳደራን እን ዝቀርባ ማለት እዩ አቶ ተስፋይ አሲዒቡ ካብ ውሽጥን ወፃእን ዝመጹ ነጋድያን ወይ በጻሕቲ ናይ መጓዓዝያን መግብን መስተን አገልግሎት ብርትዓዊ ዋጋ ተቀሪቡ ከም ዘሎ በአብነት አረዲኡ ዝተኻለ መጠን ብፍላይቲ ሃገራዊ ፍርያት ዘበለ ሓደ ርትዓዊ ዋጋ ክኸውን ከም ዘሎ ንአምነት በዓል ልስሉስ መስተ በዓል ቢራ ውሱን ናይ ሃገራዊ ፍርያት ስለዝኾነ ንዑ ከም ድላይካ ምሻጥ የለን እቲ ካልኡን ዝተኻለ መጠን ናኡ ገጽካ ይእቶይ ግን ተመረዳእታ እንታዩ ለብዘበን ብፍላይ ውሕድ ኢለን ተንወሃብቲ አገልግሎታት ውሕድ ኢለን ኮይነን አዚ ዋጋ ናብ ዝተመጣጠነ ዋጋ ከም ዝኸይድ ይጻዕሩሉ ቆምቲ ትካላት ኣለዋ ካልኦቱን ግዚያውያን ተኻረይቲ ኣለዉ ከምኡ ብምህርቲ ናይ ዓሳ ውጽኢት ዓሳ ዝኾነ ፓኒኖ ገለ ዘቕርብ ትካላት ኣሎ እዚ ሕጂ እንታይ ኻ ፎኩስ ዝበለን ንግዚኡ መጻንሒ ዝኸውን ከዳልዋ ዝኽእላ ትካላት እናመረጽና ኢና ኣቢልና ዘለና ስለዚ ኣዋጋ ብዙሕ ዘሰክፍ ዓይነት ኮይኑ ኣይስማዕናን እዩ ዛዓ ናይ መጓዓዝያ ድልው ዘሎ ድሮ ጀሚረን ኣለዋ ህዝቢ ምእታው ጀሚሩ ስለዘሎ መጓዓዝያ ኩሉ ዓይነት መጓዓዚ ታክሲ በሎ ሚኒባስ በሎ ዓበይቲ አውቶቡሳት ክሳብ ሰዓት 11 ክሳብ ፍርቂ ለይቲ ዝጽንሕ አገልግሎታት ክህባ ተዳልየን ኣለዋ ኣብ ቀጽሪ ኤክስፖ ዝርከብ ማእከል ትምህርቲ እንዳሃሳስን ተማሃሩና ተዘናግዑ ፍልጠት ዝቀስሙሉ ማእከል ከም ዝኾነ ኣብ ውሽጡ ኣብ 8 አዳራሻት ምስ ተፈላለዩ ትካላት መንግስትን ሚኒስትሪታትን በመተባበር ምርኢት ከም ዝቀረበ ዝጠቀሰ ሓላፊ ናይቲ ማእከል አቶ ደስበለ ማሕሪ ኣብተን 3 አዳራሻት ተማሃሩ ዝተዳለወ ትሕዝቶ ብኸምዚ አብሪሁ ኣብ ፌስቲቫል ኣብ ነፍስ ወከፍ ዓመት ፍሉይ ምድላዋት እንዲና ንገብር ስለዚ ነዚ ናይ ለብዘበን ፌስቲቫል ኣብ 8 አዳራሻት ዝተኸፋፈለ ምስ ዝተፈላለዩ ሚኒስትሪታትን ናይ ህግደፍ ትካላትን ተሓጊዝና ኢና ንሰርሖ ዘለና ስለዚ ንሕና ከም ማእከል ኣብ 3 አዳራሻት ዝወደብናዮ ክፈታት ኣሎ እቲ ሓደ ምስ ናይ ሮቦቲክስ ኤንድ ፕሮግራሚንግ ክንምህር ስለዝጸናሕና ተማሃሮ ኣብኡ ተመርኪሶም ዝሰርሕዎ ፕሮጀክታት ንምርኢት ዝቐርበሉ አዳራሽ እዩ እቲ ካልኣይ ናይ ሳይንስ አዳራሽ ኢልና ዝተፈላለዩ ናይ ሳይንስ መምሃሪ መሳርሒታት ዝመልአ እዩ ብናይ ሳይንስ መምሃራን ዝእለ ዘሎ እዩ ስለዚ በጻሕቲ ተማሃሮ ኣብኡ እናመጹ ምስ መሳርሒታት ይላለዩ ገለ እቲ ሳልሳይ ከዓ ኢንዶር ጌምስ ዘጠቃለለ እዩ ግን እዚ ኢንዶር ጌምስ ክንብል ከለና ዳርጋ ኩሉ ኤጁኬሽናል እዩ ገሊኡ ኮምፒውተር ጌም እዩ ገሊኡ ፓዝልስ እዩ ከምኡ ዓይነት ፓራሌል ምስኡ ከዓ ናይ አርት ንጥፈታት ኣሎ ተማሃሮ ኩሉ ናይ ስእሊ መሳርሒታት ቀሪብናሎም ቀለም ወረቀት ንዑ ዘአሊ መምህራን ስለዚ ዝኾነ ቆልዓ መጺኡ ኣብቲ ዘዳለናሉ ካንቫስ ወረቀት ድላይ ስእል ዝሰአለው ብትመናድቕ ይጥቅዖ በከምዚ ክሕጎስ ይውዕልቶም ነጋድያን ቆልዑ ማለት እዮም ደስ በላሲዩ ብጀካ ምርኢት ቆልዑ በሚኒስትሪታት ዝቀረቡ ናይ ምርምርን ካልእን ትሕዝቶታት ዘጠቃለለ ምርኢት ከም ዘሎ ብኣብነት አረዲ ካባና ወጻኢ ሕጂ ምሳና ቦታ ሂብናዮም ናይ ምርምር ስራሓቶም نتسنى فلتأتاو سرحاتهم أو وركشوباتهم سرحوا سرحات نابزمتيهم ززرقحوا منيستر حرشة لو تناي مرمرت كلام وخن تخالي انتاي مرمري جبرا بحرشة أتوسيتنا مرمرهم يزرقحوا منيستر تعنا لو ومولو نحكمنا زملكات تاي تبتسي حلو حمامات وغميت كالا خلو وزته قصقصات زقبروا لي منيستري هابت بحري ونالو هابت بحرنا مسزبي فلايك امس من سيات انتمارون زلاليلو عوديو بمولو ناي لابا قحتهم ديو ناي بحر تحستو ديو كله او زرقي حمولو منيستر مريتنا ماينا كبابونو نالو كاب معقاب اكبابي جميرهم كله مس اكبابي مس بكلان تايو بكلا اير بكلا دمص بكلا خالق زتقالله بخميت كلا خلو كمير كاو حس كبابي تقرب زملكتيو زيكو منيستر مبعزيان مرخبيتاتونون مس كله كفلتاتهم
ኣብ ኤርትራ ኣመራኸቢታት በፂሓቶ ዘላ ምዕባለታት ጓዓዝያ ምድሪ መጓዓዝያ ባሕሪ መጓዓዝያ ኣየር ዜና ኢንተርኔት ኣገልግሎት ካልእ ዘጠቃለለ ንቴክኖሎጂ መራኸቢታት ዝምልከት ትሕዝቶ ሒዞም ቀሪቦም ኣለዉ ሃገራዊ ፌስቲቫል ኤርትራ 2019 ካብ ሎሚ ዕለት 16 ክሳብ 22 ነሐሴ ከም ዝቕጽል ንነጋድያን ክፉት ከም ዝኾነን ካብቲ ቤት ጽሕፈት ዝረኸብናይ ሓበሬታ የመልክት ብርሃነ በርሀ ንድምፂ ኣሜሪካ ካብ ኣስመራ ቀኒላ ብርሃነ ናብ መቐለ ክንሓልፍ በዓል ኣሸንዳ 2011 ብደረጃ ሃገር ኣብ ክልል ትግራይ ክበዓል እዩ ምክትል ሓላፊት ቢሮ ባህልን ቱሪዝምን ወይዘሮ ዘነቡ ሓለፎም ኣሸንዳ ዝዓመት ካብ ኣልባሳቱን መጋየፅታቱን ጀሚሩ ባህላዊ ትሕዝትኡ ኣኽቢሮ ከም ዝካየድ ሓቢራላ ኣለም ፍስሓ ኣሸንዳ ደቂ ኣንስትዮ ብሃንቀውታት ጽበኣ ፍሊት መዓልቲ እያ ኣሸንዳ ኣብ ትግራይ በብዓመቱን ዓበየ ይመጽእ ኣሎ ብመሰረት እዚ ዝምልከቶ ቢሮ ባህልን ቱሪዝምን ነዚ ዝምጥን ምድላው ምግባር ከም ዘድልዮ ርድኡ እዩ በዓል ኣሸንዳ ለመዘበን ከመይ ከም ዝበዓልን ዝተገብረሉ ምድላውን ንምፍላጥ ምክትል ቢሮ ሓላፊት ባህልን ቱሪዝምን ወይዘሮ ዘነቡ ሓለፎም ረኺበን ኣለኹ ከም ቢሮ ባህልን ቱሪዝም በዓል ኣሸንዳ 2011 ዓመተ ምህረት ይምጥን እዩ ልበልናዮ ምድላዋት ምስ ተፈላለዩ ልምልከቶም ናይ ህዝቢ ኣካላት ናይ መንግስቲ ናይ ሓፋሽ ማሕበራት ናይ ሞያ ማሕበራት ብምሉኦም ልምልከቶም ብሓባር ኮይና ከም ዓብይ ኮሚቴ እውን ኮይና ውሽጡ እውን ንእሳን ኮሚቴታት ኣዳሊና ዝተፈላለዩ ምድላዋትና ወጊና ኢና ንርከብ ካብቶም ምድላዋት ሓደ ከም ትኩሉ ግዜ ልፍለጥ ያው ምድላው ደቂ ኣሸንዳ እዩ ምድላው ደቂ ኣሸንዳ ዋላ ባዕለን ልዳለዋ ተኾና ነገር ግን ትኑር ባህሊ ናተረስዕና ጠፍአ ይመጽእ ስለለሎ ትኑር ባህሊ ተግባራዊ ክገብራ ልኽእላ ገዛን ገዛና ኸዳ ክውድሳ ልኽእላ ትባህል ኸቡ ነዶ ይርከብ ኣለዋ ይገልጽኦ ደለዋ ክገልጻሉ ልኽእላ ከዓ ብመልክዕ ውድድር ደቂ ኣሸንዳ እውን ኣሎ ካብዚ ሓሊፉ ክብርታት ኣሸንዳ እንታይ እዮም በብዓመቱ ቅድሚ ሕዚ እንታይ ስነ ቃላት ኣለዉ ከመይ ይዝረቡ ከመይ ይኽደኑ ከመይ ንጋየጽ ናበልና መጺና ነርና ሕዚ ከዓ በዓል ኣሸንዳ ናብ ልዕሊ ብራኸ ንምብጻሕ እንታይ ኢና ክንሰርሕ ለለና ልብል ብምሁራት ሳይንሳዊ መጽናዕቲ ተኻይዱ ዋዕላ ከዓ ኣሎ ዘተ ልግበረሉ መራሕቲ ሃይማኖት ምሁራት ዓበይቲ ዓዲ ደቂ ንሽትዮ ደቂ ኣሸንዳ መናእሰይ ኩሉ በብዕድሚኡ ኣሸንዳ ናብ ልዕሊ ብራኸ ንምውሳድ ቶም ለለዉ ክፍተታት ንምምላእ እንታይ ክስራሕ ኣለዎ ልብል ካልኦት ምዝተታት ሓዝነት ለለዎም እውን ልካየደሉ መድረኽ ዘተ እውን ኣሎ ምዝተታ ሒዙ ደቂ ኣሸንዳ ጉጅለታት ደቂ ኣሸንዳ በይነን ምስ ምብዓል ኣሸንዳ ነጻነት ደቂ ኣሸንዳ ክበሃል ከሎስ እስካዕ ምንታይ እዩ ብፍላይ ምስ HIV ተታሒዙ እንታይ ክስራሕ ኣለዎ ልብል እውን ዓርሱ ለኻኣለ ፓነል ኣሎ ምስ ዝኽሪ 70 ዓመት በርመራሕና መለስ ዜናዊ ምስ ተኽረምቲ እውን ምዃኑ እዋን ክረምቲ ተኸላ እውን ተታሒዙ ኣሎ ካብ ዕለት 12 ነሐሴ ጀሚሩ ከዓ ጉያ ኣሎ ኣሸንዳ ማእኸል ገይሩ ልካየድ ጉያ ኣሎ ናትና ስፖርት ለዳልውዎ ከምዚ ናበለስ ካብ ዕለት 18 ያው መጨረሻ እውን ዓበይቲ መራሕቲ ካብ ማእኸል ሃገር ይኹን ካብ ተፈላለየ ከባቢ ልዕደሙሉ ኣምባሳደራት እውን ልዕደሙሉ በዓል እዩ ዓበይቲ መልእኽትታት ንሕልፈሉ ምዝተታ ሒዙ ከዓ ቶም ባህልና ወይ ከዓ ቶም ንቕናቕል ፈጥሩ ብሓደ ኮይና ንጫወተሉ ናይ ሙዚቃ ኮንሰርት ወይ ከዓ ድግስ ሙዚቃ ልክዕ ደቂ ኣሸንዳ ቀደም ፈቆደ በረኻ ተበቲነን ውዕለን ምሸትና ተጫወታ ኣብ ሓደ ተኣኪበን ከም ልጫወታ ኩሉ ሕዚ እውን ትጭውት ምስ ዋዕላ ምሸት መልእኽትታት ንሕልፈሉ ብሓባር ንጫወተሉ ፕሮግራማት ከምዚ ላበለ ብርክት ዝበሉ ምድላዋት ያው ዛዚብና ኢና ለለና በዓሊና ንጽበየለና ሕዚ ከም ቢሮ ኣሸንዳ ምስ ዘሎ ዕድመ ኣተሓይዝካ ባህላዊ መወቀሉ ከይስሕት ካብቲ መላበሳ ክኸውን ይኽእል እዩ መመላኻኽዒ ነገራት ክኾኑ ይኽእል እዮም ነዚኦም መሰረት ጌርካ እቶም ንቡራት ዝኾኑ ባህላዊ መወቀል ዓቂብካ ምኻድ ዝግበር ምድላው እንታይ መስል ብፍሉይ ኣሸንዳ ክበዓል ከሎ ኣሸንዳ መወቀላዊ ባህልነቱ ካብ ወለዶ ናብ ወለዶ ክነሸጋገር እንድሕል ኮይና እቶም እሴታቱ ወይ መግለፂ ክብርታቱ እውን ኢና ማእኸል ክንገብር ለለና እሞ ኣብ ኣልባሳት ክንብልዓል ከለና ኣሸንዳ ብምንታይ እዩ ዝኽበር እንድሕርና ብዓለባ ዓዲ እዩ ዓለባ ዓዲ በብከባቢኡ ተፈላለየ ቅዲ ተፈላለየ መፀውዒ ተፈላለየ መጠን በብዕድመኻ በብሓዳር ዝገበረ በብደረጃ ዕድመ ዝተፈላለዩ ዓይነት ቅድታት ኣለዎ ኩሎም ደሚርካ ክትሪኦም ከለኻ ግን ዓለባ ዓዲ ወይ ሃገር በቀል ወይ ከዓ ብናይ ባዕልና ሰሞያ ካብ ጡጥ ምፍታል ጀሚሮም እስካዕታ ጥልፊ ናትና ሰሞያ ተዋስኡሉ ኣብ መንጎ እውን ብርክት ዝበለ ስራሕ ዕድል ዝፍጠረሉ ምዝተታ ሒዙ ከዓ ጥበብ ቀዳሞት ተይተቆራረፀ እስካዕ ሕዚ ዝቐፀለሉ እውን ምስ ምዃኑ ተታሒዙ ሕዚ እውን ተኾነ ካብ ባህልና ካብ ጥበብና ክንወፅእ የብልናይ መበቀላዊ ቦካር ባህሉ ይሓል እንድሕር ክበሃል ኮይኑ ኣልባሳት እውን ብልክዕ ትድመርተለውን መጋየፅታት እውን መጋየፅታት ተፈላለየ መፀውዒ ለለዎም ካብ ናይ እዝኒ ኩትሻ ጀሚሩ መሳቐል ኣለዉ ኣብ ኢድኻ ግንባርካ ኣብ ክሳድካ ዝግበሩ በብደረጃው መጋየፅታት ኣለዉ እዞም መጋየፅታት እዚኦም እውን ናይ ባዕሎም ዝኾነ ትርጉምን መፀውዒ ሽምን መግለፅን እውን ኣለዎም ስለዚ በዚኦም እውን በቶም ናይ ባዕልና ሰሞያ ተሰርሑ እዞም መጋየፅታት እዚኦም ኢና ሒዝና ንቐፅል ኣለና ኣብ መወዳእታ ምናልባት ኣሸንዳ ብተለዓለ ቁጥሪ ምስ ዩኔስኮ ተታሒዙ ደጋጊሙ ወይ በብዓመቱ ዝለዓል ጉዳይ ኣለሞ
نايلوم عمت تغلال مدلونان أبينسكون المزجاب زلو جامتاي مثل وي جامتاي بركبت حلو أبينسكون المزجاب تختات عمتات نسرحنا له مزينا هنا حدا كرسي كمزجاب كله يا كم هاجر يلمزجاب كم هاجر وي بإثيوبيا درجة أي خمزجاب كم بعلى شندخعة كم تجري كان جورو لجبنا مدلوات بملؤ ودينا ناب هاجر سريدنا لنا ኢትዮጵያ ማለት እዩ በሀገር ደረጃ ከዓ ሕዛባና ታሪኻ በዝሒ አሸንዳ ተባሂሉ ይልፈለጥ ግን ከዓ ማርያ ወይ ከዓ ማርያም በዓል ተባሂሉ ውን ልፍለጠሉ ካበሎ ዓይን ዋሪና ተባሂሉ ውን ይፍለጥ እዚኦም ናይ ክልና መግለጺ አሽማት ምዃኖም ቶም ለለው ክዋነታት ኮታስ ነቲ ዩኔስኮን መምዝጋብ ይምጥን እዩ ልበልናዮ ሰነድ ምድላዋት በሙሉ ወዲና እና ሀገር ሰዲድና ለና በሀገር ደረጃውን አሸንዳ አብ ትግራይ እዩ በዋናነት ለخبር ሙዙ ተተሒዙ ከዓ በሰሜን ከባቢ አምሓራ አዋግ ኸምራ አው ቆቦ ራያ ከባቢውን ለخبረሉ ኹነታት አሎ ስለዚህ ከም ሀገር ከዓ ሱውነካቲቶም ያው ናፍቲ ቴንታቲቭ ሊስት ወይ መጽንሒ ሊስት ልባህና ዩኔስኮ ተሰዲዶል በዓል አሸንዳ ነኽብሮ አብ ዩኔስኮን መምዝጋብ ጥራሕ ዓሊምና ዘይኮነ እቲ ባህድ ንምዕቃቡን መሰረት ገርናይና ይብላ ወይዘሮ ዘነቡን ዝሃባን መብርሂ አዜ መስግን በዓል አሸንዳ ኾነለን ቆልዑ አሸንዳ ሰናይት እንተይገልጽ ንድምጽ አሜሪካ ሬድዮ ዓለም ፍስሐ ኻመቀለ ያኔልና ዓለም ካብ መቀለ ኩራ ሰማዕቲ ናብ ተረኛ መደብ ቅሕ ጽልሚ ክንሓልፍ ከመይ ቀኒኹም ቅሕ ጽልሚ ምስ ደራሲ ታሪኽ ሰንሰለት ወለዶታት መጽሓፍ በረኸት አማረ ቅድሚ ሎሚ ጀመርናዮ ወግዒ ኢና ክንቅጽለሉ እዛ መጽሓፍ አፋዊ ታሪኽን ስነ ትውልድን አፋዊ ግጥሚ አተሓሳስባን አነባብራን ቀዳሞት ሕብረተሰባት ኣብ ማዕባብላን ኣፈታታሓን ግጭታት መኸተ አንጻር ዝተፈላለዩ ወራራት መበቆላዊትን መንነትን በሓፈሻ በዛዕባ ማሕበራውን ፖለቲካውን ኩነታት ቀዳሞት ወለዶ ከፊላዊ ዛንታ ዝሓዘት መጽሓፍ ከም ዝኾነት ደራሲ በረኸት አማረ ንድምፂ አሜሪካ ተዛሪብሎ ምስ ወኪልና ብርሃነ በርሀ ዝገበሮ ዕላል ንሎሚ ነቲ ካብ ዝሓለፈ ዝቐጸለ ከነቕርቦ ኢና ናይ ሓደ ሰብ ዛንታ ምስ ቀረብካ ምስኡ ተኣሳሲሩኻ ናይ ካልኦት ዛንታ ውፀንሁን ህብዚ መጽሓፍ ተዘርዝሩሎ ሞ ከም ኣብነት ክኾነና ዝኽእል እስኪ ካብ ደቂ ኣንስትዮ ካብ ደቂ ተባዕትዮ ዘይተዘንተው ከም ናይ በዓል ባሕርጋስ ያሱ ዝበሃል ክሳ ኣብ 1814 ሓያል ዝነበረ ውግኣት አካይዶም ዝተዓወቱኦም በዓል ድግሳዮም ባሕርጋስ ያሱ ኣዝዩ ጽቡቕ ታሪኽ ዘለዎ ኣብዚ መጽሓፍ ተገሊጹሎ ሄንሪ ሶልት ዝተባህለ ተመራማሪ ኣብ 1819 ካብ ዓዲ እንግሊዝ ናብ ዓድዋ ገጹ ሓልፍ ከሎ በዝቢሉ ብድግሳ ገይሩ ሓልፍ ዝነበረ በአካል ንባሕርጋስ ስብሓት ረኺብዎም ሰሙን ጽቡቕ ተቐቢሎም ከምኡ እንዳገበሩ ኣፋንየሞ ንሱ ብዙሕ ብዛዕባ እዚ ንብሎ ዘለና መገዲ ጽሕፍ ስለነበረ ሓንቲ ጉጅለ እውን ስለዝነበረቶ ታ ጉጅለ ገለ ናይ ስእሊ ጉጅለ ስለነበረቶ ነዞም ሰባት እዚኦም እውን ስኢልዎም መጽሓፍ ኣብ 1814 ተሓቲሙ ዝወፀ ስእሊ ናይ ባሕርጋስ ያሱን ባሕርጋስ ስብሓትን ዘለዎ ስእሊ ወፂ ነይሩ ባሕርጋስ ያሱ ኣብቲ ዛንትኦም ምናልባት መጽሓፍ ምንባብ ዝሓሸ ግን ነዛሎሚ ዛላምበሳ ትበሃል ዘላ ዓድውን ባሕርጋስ ያሱኦም ዛላምበሳ ቢሎማ እምበር ጭልቁጡም ተባሂሉ እዩ ዝጽዋዕ ነይሩ ተባሂሉ እዩ ዝንተወላ ሓደ ካብኡ እቲ ናቶም ኣብቲ ኹናት ምስተዓወቱ ነቲ ሰራዊት ሒዞሞ ዝወፈሩ ብዙሓት ጉጅለታት ናይ መራሕቲ ስለነበሮም ባሕርጋስ ስብሓት እውን ኣብ ጎድኖም ኮይኖም ዋግኡ ስለነበሩ ካልኦት ከም በዓል ከንቲባ ዘረሓንስ ዝበሃሉ ስመጃና እውን ኣብ ጎድኖም ኮይኖም ዝዋግኡ ዝነበሩ እዮም ኣብቲ ውግእ ምስተዓወቱ ግን ባሕርጋስ ያሱን ሰራዊቶም ሓደ እምኒ ተሰከሙ ተማልኡ ምስ በልዎም ሰራዊት ኣብ ውግእ ውዒልና እምኒ ተሰከም ክትብሉ ከዓ ክስታይ ስለ ዝኾነ ንምንታይ ጎይታና እዚ እምኒ ንስብሎ ዘለና ደሓን ኣብዚ ጥራይ ዛልይዎ እዚ ዛላናብስ እዩ ኣናብስ ዝወዓልናሉ መፍለጢ እዩ ዛላናብስ እዩ ኢሎሞም ተባሂሉ ዝንቶ ጭልቁጡም ስጋብ ሕጂ ጭልቁጡም እንዳተባሃለት ንገረላ እዩ ግን ከኣት ዛላምበሳ ዝብል ኣብዛ ጭልቁጡም ኣብዛ ዛላና ዛላምበሳ ክበሃል ተኻኢሉ ኢሎም ዘዘንቱ ዓበይት ንረክብ ነዚ እናጽናዕኹ ከለኹ ነቲ ወለዶ እንዳሓተትኩ ስለ ዝኸይድ ባሕርጋስ ዘገርግስ ዝበሃል ከዓ ኣብ ጎድኖም ኣዝዩ ጽቡቕ ታሪኽ ዝሰርሑ ብኣፈ ታሪኽ ዘይተነግረሎም ጸንሐ ኣብቲ ከባቢ ግን ክዝንቶ ጸንሐና ክንረክብ ክኢልና ማለት ንሶም እውን ተባሂሉሎም ኣብ ሓደ ፍጻሜ ታሪኽ ስራሕሉ ጋጣም ዝተረኸበ ኣዝዮም ንሶም ሓይሎም ስለዝወፁ ገበላኻ ኮረሻን ልጓምን ምስከተትካ ፍጹም ኣይተሃድምን ኩሉ ዕወትሞ ኣይከምሎምን እንዳተባህለ ኣዝዩ ጽቡቕ ነገር ኣብ እዋኑ ተባሂሉሎም እዚኦም እውን ቀጺሎም ኣብቲ ኣብ ኩናት በለሳ ምስ ውቤ ኣብ ዝተኻየደ 1844 ኣቢሉ ምስ ብዙሓት ናይቲ ኩናት መራሕቲ ዝነበሩ ከም በዓል ሽምታዕረ ወልዱ ኣጠቕላሊ መራሒ ናይቲ ኩናት ዝነበሩ ሽማየናይ ደበሳይ ዝበሃሉ ባሕርጋስ መሓሪ ዝበሃሉ መጽሓፍ መብዛሕትኦም ተረኺቦም ኣለዉ
مسؤم كوينهم ونحدا خفتهم مرحة كوينات زنبورو كوينهم مستسفاي ودهم أبت كوينات سماء الناس حلف يوم كدارجا مبزحت يوم تم مرحة كوينات أبت كوينات ميتهم شما تعرول دوما تغلال مرحة منورو مسكل تحواتهم أبو شما يناي مسحم الشرق أم أبو أبتنا كوينات بلسا وبيخور رزمت قالي تساتيفهم أبو ون تلاقي سلامي أبت ملكث أنت ود ولدو نحاسب لك أنت ود سعدا نحاسب لك أنت ود عوايس نحاسب لك أوي عنقيا أوي جقا أوي دقبسي أوي جقا حدو كيت واقع تطنقك حدو كيت خيد عدل حقا نفس خالد فخايا سبنعك تباهي لهم نايزوم زبولكوها ناي بعد شمايا ناي بعد شم تعر ولدو ناي كالوتن أزي بزح ملك أساتن كال أنت باهي لهم توم بحرقاس بحات كمتي مس بحرقاسي إياسو خوينهم استواقوها دحر خندي دحرتي عوتتي قبري أيكفلني سلازبلو تأثيرن نقدر جبري أكفلني تنزلوا عن جبرها زين ننزلوا إلى مسوسدو جبر وحيد كاتب هايلهم تأثيرهم قالهم يتسهلوا زبهلا سويت بحرقاس أمننا يلقوا صار دين نسنك أنا بوي كفتحه حواتني رمان عسرته كالز ولا حواتني رمان نسم حوات جبر ويكالون قات أمنسن كبلوجو صار تبجسن كيدن أبون حيزن مزين عدبون ون شماتن رستن توهيبون حدا زانتالونا إتيسهلو ناي غوندر مرحيز نبري أودات أولاد كان دي خمس ولو ودات أولي دنبر بل مستمع ودات دك خلك كم ود حسيب كان رستن شماتن أو رسائل كلهم مستبهلو شماتن رستن توهيبن عدبون كمحاضرة مسمزا سنجنا تمارعنا لزلوا لوجو ساردا سلزون لوجو تمارعين وأنا دا موش شماتن رستن هيبا كلهم مسبلون مو أبوي أنا سي عد حماينا عدينا كمزي شمات كفهفكم رست خفهفكمني دقيم سبعي خبلكمني سبعي دا أمس سبعي حضر كوينو أفاتحني إلين سبعين بحرقاس أمنايكا يحدو الدوليدهم لنيرهم بحرقاس دستاز بهم ودي لقون تمزي عدو بقعن جعلون تخدي عدو سعدا نحكي لهم عدو بو انزم محاضرة زنبرا بزبنا سهلون تايب بحالالو قبر نقوس بزيحلو محير اللخون إلى النيراني بعد كينا مطرحة نقول فايزي سلازو خمس بزانتات بوزح زي تزانتو زانتات قالو خابت بوزحنا إذا هزب زي عفا تاريخ قالقون طاري أبز مزحف سفيرو زلو مالتي بخمزي أنتي عفا تاريخ ولدن أو هيدا صحفة خي نقات معتا حقوس كينوتي نايبوك عقمو من كيلوتو من ماساو نقبروهم زنبرو بزي تزانتي لما عزوالو ماس قلاسكي كم عبنات كوغنا دحر دقات بعد حقوش عن شمون تميتس عن 4 بسماعة النت محلافهم أف تاريخ ويكاز صحفة تاريخ يلا جتي جزية حيز وزلا خابت أنت سجاب عن شمون تميتس عن 4 سجاب دقات بعد حقوس زحل فيه بالنسبة لك دقات بعد حقوس لعلتي اليوم ناي تاريخ سب مخانم كإلى ما السنة خم نبرون أبتمت نعتي تروحوي بدحر جبنا يزوج ما سن ملك اسم زي صحفو زيادة خذوت تصفى نقبر أبزقن نتزان تاناتهم زمكر ويكا زقلت ويكا زدرع إلنا ذا حسب كوي أبزي نايد لقيت بعد حقو سوت يزلو لك ما سنة إن بزح قط متات هاللوم موت قط متاتهم كأنتي كبل ودلي ويكا أنا تخبط حوض اليوم زلو نقرات زلع الكويني أخذ رخبو انتايم زبلو بحدق قط أمي من البات مستقليان زي تقعدوا لقناتات مسكوني حدث أمي خفوت أمو خانو نبصم قصالي يزتيو زنبوري أمز مسلو دقوم كمرعو خلو أبتنا يدقوم مرعا أبتزي قلت قات أم خركب كلو ماسي يبلو انتهي لهم نيروم نودمو كاب مرتا سبنا خاب تحتي كاب دا معتل كازب بحالي أمتي أم لهم نيروم انتهي أمز بلو انتهي معتيه مع أنتو أحنتي ود خنتي بعد قرقسي خاق والعام كوانتي ود شمتو ملسو ود خفليق والعام كوانتي قال ما أسيني أب صنعاي أب سجنيتي قال ما أسيني أب دقناي بحدكتي قال ما أسيني بعرتها بزباونتي مرتا سبنا زورد كنا بستحتي خد كونني لك كان علينا حماق معلتي لك همزة سعر تصنعتي لهم لك عبت حماق معلت خازم سواسبهم معتلكا عبت هذا مستقليان استواجو وها أبغضنا كوينهم حزبهم أكيبهم سراويتهم أكيبهم كم استواجو يزنتيم كله كل جزء أزمار نيروم رجعت بهتا برلز بهلا أزمار نيروم أبحد جات عمي كوفيلهم إن ده تكوز مسرعهم أزمير لهم أنت ود حجوس ود عنده أنت ود زرع خصوص ود عنده خمسة أن حيلنا بقصادو ود حجوس حق زفردو هاي كذبوا خازلو زمز عدو تنتأم كذبوا خازلو زمز عدو ود حجوس جبار خمس دليل كله جزاي تقلل كيان بري عصور تخلى جزاء كيان بري انتهي مخلك أنا زي تبهله مسبل لهم السونكا
ብርለየ ሓቅኻ እንታይ ደኣ ክትብለኒ ዘይተባህለ እንታ ብርለየ ሓቅኻ እንታይ ደኣ ክትብለኒ ዘይተባህለ ወዲ ሓጎስ ወዲ ዓንዱ እንዳኣለይ ከም ሃገረ ወዲ ዘርአ ክርስቶስ ወዲ ዕቑቢት እንዳኣለይ ከም ሃገረ ሎምስ ይኸብደኒ ለወደይ እንዳኣለይ ኢሎም እቲ ኩነታት ናተቃረበ ተዛሓሰብዎ ቀረበ ስለ ዝመፀ ልዕልቲ ንፈልጦ ታሪኾም ማሰታቶም ምስ ገለጽና ማሰታቶም ምስ ተጻሕፈ መልቀሶም ምስ ተጻሕፈ ከዓ ዝያዳ እንታይ ከም ዝኾነት ማሰታቶም ትሕዝቶታቶም ልክ ዓቦቱ ይሃርም ከም ዝነበረ ክግለጥ ይከኣል እዩ እዚ ዋግዒ ስነ-ጥበባዊ ደራሲ ሰንሰለት ወለዶታት ታሪክ በረኸት ኣማረ ንሎም እውን ክንዛዝሞ ይከኣልና ናብ ቀጻሊ ክንምለሶ ኢና ንመጨረሻ ግዜ ንሎሚ ግን ድሓን ሕደሩ This program has come to you from the Voice of America, Washington.